ሕራይ፣ ሽምኪ ዶ መጀመርታ ክትነግርና? ስመይ ፌቨን ርእሶም ይበሃል። ጽቡቕ ፌቡ። ሕራይ፣ ሓንቲ ሕቶ ክሓተኪ እየ። ሳልሰይቲ ዓይኒ ተትወሃበክስ ኣበይ ምገበርክያ? ወይ ኣበየናይ ክፋል ኣካላትኪ ጌርክስ ምተጠቀምኪ? ውይ፣ ሳልሰይቲ ዓይኒ ተትህልወኒ፣ እንዳ ኣብ ኢደይ ምሓዝኩዋ እብል። ኣብ ኢድኪ? እወ፣ ንዝደለኽዎ ምረኣኹላ፣ ዘይደለኽዎ ኸኣ ምሸፈንኩዋ ነይረ እብል። ከም መስትያት ማለት እዩ፣ ዋላ ነብስኽስ ከም መስትያት? ተመሊሰ ንነብሰይ ምረኣኹላ ነይረ። ሕራይ፣ መጀመርታ ስምካ ዶ ክትነግረና? ሕራይ፣ መጀመርያ ስመይ ሰለሙን ይበሃል። ሕራይ ሰሌ፣ ሕቶታት እየ ክሓተካ። ሳልሰይቲ ዓይኒ እንተትዋበካ፣ ኣበየናይ ክፋላት ኣካላትካ ምተጠቐምካላ? ኣበይ ምገበርካያ? ሳልሰይቲ ዓይኒ እንተትዋበኒ ነይራ ደኣ እሞ ዋላ ኣብ ኢደይ እውን ክገብራ እኽእል እየ። ምኽንያቱ ተዓጻጺፍካ ከም ካሜራ፣ ከም ናይ ሮቦት ጌርናስ ክንርኢ ምኸኣልና ነይርና ክብል እኽእል ኣነ። ሕራይ፣ መጀመርያ ሽምካ ዶ ክትነግረና? ኦኬ፣ ስመይ ሮቤል ልኡል ይበሃል። ሕራይ ሮቤል፣ ሕጂ ክሓተካ ደልየ ዘለኹ፣ ከመይ ዓይነት ጓል እያ ንስኻ ደስ ትብለካስ፣ ከመይ ዓይነት ባህሪ ዘለዋ ጓል እያ ንዓኻ ትስሕበካ? ኦኬ፣ ማለት ኣብ ጽቡቕ ስታይ ዘለዋ ጓል ኣንስተይቲ፣ ኣብ ሕብረተሰብ ገለ መለ ጽቡቕ ኣረኣእያ ገለ ዘለዋ። ንዓይ ሕጂ በዚ ኣጋጣሚ ነዊሕ ጸጉራ ጓል ብጣዕሚ እያ ዝፈትዋ ማለት እዩ። በቃ ነዋሕ ጸጉራ ብጣዕሚ እየ ዝፈቱ ኣነ። እወ፣ ባህርያታ ከኣ ከምዚ ከም ሰብ ክትረዳዳእ ትኽእል እንድሕር ኮይና ብጣዕሚ በቃ ፈትያ ኣለኹ ማለት እዩ ኣነ። ሕራይ፣ መን ሽምካ? ህያብኤል ዮሴፍ። ሕራይ ህያብኤል፣ ምስ ዓበኻ እንታይ ክትከውን ትደሊ? ኣነ ዶ? ፊልም ሰራሓይ፣ ደራፋይ ክኸውን እደሊ። ሕራይ፣ መጀመርታ ሽምካ ዶ ክትነግረና? ሽመይ ጎይትኦም ይበሃል። ጽቡቕ ጎይትኦም ሓወይ። ንኣምላኽ ሃንደበት እንተትረኽቦሲ እንታይ ምበልካዮ? ማለትሲ ንኣምላኽ ረኺብካዮ ኣለኻ። እቲ ናትካ ባህግታት ወይ ድልየታት ዝኾነ ነገር ኣምላኽ ስረኸብ ኣብናዮስ ኣምላኽ ዓቢ ነገር እዩ፣ ኖ? እንታይ ምበልካ? ኣነ ሓጢኣተይ ሕደገለይ ጥራሕ ክብሎ ዝኽእል። ሕራይ፣ መጀመርታ ሽምካ? ሽመይ ኣብርሃም ለባሲ እዩ ዝበሃል። ኦኬ፣ ጽቡቕ ኣብሪሽ ሓወይ። ንኣምላኽ ሎሚ እንተትረኽቦ ወይ ሃንደበት እንተትረኽቦስ እንታይ ምበልካዮ? እንታይ ምለመንካዮ? ማለትሲ፣ እቲ ኣነ ዝደልዮ ዘይኮነስ፣ እቲ ንዓይ ዝኾነኒ ክህበኒ ምደለኹ። ንሱ ዓይነት ምለመንኩ ነይረ። ገለ ካብ ትምኒታት ገለ ከም ሰባትሲ ዝኾነ ንደሊ ኢና ገለ ገለ ምሽ ኣሎ? ማለትሲ ከም ሰባት ምዃን ብዙሕ እንዲ ትምኒታትና ንጽቡቕ ኢና ንሓስብ። ሶ ንድሕረይ ዘለኹ ክጥምት እውን ዓቕሚ ክህበኒ ምደለኹ ነይረ። ሕራይ፣ መጀመርታ ሽምኪ? ቤተልሔም ይበሃል። እሺ፣ ቤቲ ሓፍተይ፣ ቤቲ፣ ሳልሰይቲ ዓይኒ እንተትወሃበኪ ኣበይ ምገበርክያ? በየን ኣቐሚጥኪ ምረኣኽላ? ብድሕረይ ምገበርኩዋ። ብድሕሪኺ? ኣዎ። ኣብ ርእስኺ ዋላ ኣብ ኣብ ርእስኺ? ንምንታይ ማለት እዩ? ምኽንያቱ ኩሉ ግዜ ተጠዊኻ ምርኣይ ዝሽገር ሰብ ከሎ ምረኣኽላ ነይረ። ሕራይ፣ መጀመርታ ሽምኪ ክተላልይና? ሽመይ ፍረህይወት ሚካኤል እበሃል። ሕራይ ፍረ ሓፍተይ፣ ሓንቲ ሕቶ ክሓተኪ ደልየ ዘለኹ፣ ንኣምላኽ ተትረኽብዮ ሕጂ እንታይ ምበልክዮ? ኦ ማይ ጋድ፣ እንድዒ ደስ ምበለና። ኣነ ግን በቃ እንድዒ ፌንት ምወደቕኩ ነይረ። እንታይ ምበልክዮ? ናይ ብሓቂ እንታይ ምበልክዮ? ውይ፣ እንድዒ ኣብዚ ሕጂ ግዜ ክመጽእሲ ብጣዕሚ ትፈርሕ ኢኻ። ምኽንያቱስ ኣይነጻህናን። ማዶም ክኒ። በቃ። ማዶም። እዋ። ካብ እንስሳታት ዘገዳም ክኸውን ይኽእል እዩ፣ ዘቤት ክኸውን ይኽእል እዩ፣ ብዘየገድስ ካብ እንስሳታት ትፈትውዮ እንስሳ መን እዩ? ኣነ ዝፈትዎ እንስሳ ኣንበሳ እዩ። ብጣዕሚ ዝስሕበኒ እንስሳ እዩ እሱ። ስለምንታይ ኣንበሳ ፈቲኽዮ? ምስኡ ምትእስሳር ኣለኪ ድዩ? ወይ ናቱን ናትክን ዘመሳስል ባህርስ እንታይ ስለ ዘሎ እዩ? እንድዒ ዘተኣሳስርኮ እንዴ? ግን ዝያዳ ኩሉ ነገሩ፣ እቲ ብቕዓቱ፣ እቲ ሓይሉ፣ ዋላ እቲ ቴክኒክ ዝጥቀመሉ ገለ ብጣዕሚ እዩ ዝስሕበኒ። ኩሉ ዋላ እቲ ኣብ እንስሳታት ዘለዎ ዓብላልነት ኣመራርሓ ገለ ካብቶም እንስሳታት ፈለየ ንኽፈትዎስ ይብለኒ። ስለዚ ባህሩስ ምስ ባህርኺ ይመሳሰል እዩ። ንስኺ ሓያል ኢኺ ገለ በለ ከም ኩን ኢኺ ማለት እዩ። ኩን ናይ ኣዋልድ። ኣያ፣ ኮይን ደለ ኮንፊደንስ ዘለዋ፣ ሻሎ ከምቲ ጽቡቕ ኣመራርሓ ዘለኒ ክኸውን ይደሊ። መጀመርያ ሽምካ ዶ ትነግረና? ስመይ መሪሕ ዳንኤል ይበሃል። ሓራይ መሪሕ። ኣዋልድ ስለምንታይ እየን ካብ ሓዳረን ወጻኢ ወይ ከዓኒ ካብ ኣፍቃሪን ወጻኢ ዞራ ማለት እዩ? እንታይ እቲ ምኽንያት? ሜይቢ እቲ ሒዘንኦ ዘለዋ ኣፍቃሪ ኢለን ዝሓሰብኦ ወይ ዝሓሰበን ሜይቢ ክስታይ ክኸውን ይኽእል እዩ። ዘይፈትወን ወይ ዘይፈትዎ ክኾና ክኽእላ እየን። ብኸምኡ ኢለ እሓስብ። ካልእ ይመርጻ ሽዑ። ወይ ከዓ እቲ ዘሎ ነገራት ዘጋጥመን ሃዋሁ ንሱ እውን ክጸልዎ ንኽእል እዩ። ወይ ብገንዘብ ድዩ ወይ ብገለ ብገለ ብዙሕ ነገራት የጋጥም ማለት እዩ። ሳልሳይ ዓይኒ ክህልወካ ተዝብሉኻሲ ኣበየናይ ክፋል ኣካላትካ ክኾነልካ ምደለኻ? ሳልሳይ ዓይኒ። ብድሕሪት ምበልኩ ነይረ ኣነ። ስለምንታይ? ያው ብቕድሚት ኩሉ ነገር ስለ ትሪኦ ብድሕሪኻ ዝኾነ ነገር ስለ ዘይትርእስ በዚ ምመረጽኩ ነይረ ኣነ ብድሕሪት ማለት እዩ። ሳልሰይቲ ዓይኒ እንተትወሃበካ ወይ እንተትረክብ ነይርካስ ኣበየናይ ክፋል ኣካላትካ ምገበርካያ? ብየናይ ሸነኽ? ኣበይ ምተጠቀምካላ? ሳልሰይቲ ከባድ እያ እዚኣ። ሳልሰይቲ ዓይኒ እንተትበኒ ኣበይ? ኣበይ ምገበርካያ? ኣብ ልበይ ምገበርኩ ኾነ። ኣብ ልብኻ? ኦ። ኣብ እንታይ ክትርእየላ ኣብ ልብኻ ትገብር? ንኸይትርኢ በቃ። ንኸይትርኢ። ኦ። በቃ ክልተ ዓይኒ ኦ፣ ትስወራ። እዚአን ክልቲአን ሲ እኹላት እየን። ዋ፣ ተመስገን በሃላይ ኢኻ ንስኻ። ኣብርሽ ሓወይ፣ ፍቕርን ፍትወትንስ እንታይ ፍልልይ ኣለዎ ኢልካ ትሓስብ? ኣብ ፍቕርን ፍትወትን? እምቧእ፣ ማለት ኣነ ንፍቕርን ፍትወትን ክገልጾ እንከለኹ ኣብዚ ሕጂ ማለት እዩ። ፍቕሪ ውሽጣዊ ባታ እዩ ዝዓስለልካ። ንሓደ ትፈትዎ ሰብ ከዓኒ ማለት ፍቕሪ ናቱ መግለጺ ኣለዎ፣ ፍትወት ከዓ ናቱ መግለጺ ኣለዎ። ፍትወትን ፍቕርን ሓደ ክኸይድ ይኽእል እዩ። ፍቕርን ፍትወትን ከዓኒ ብሓንሳብ ዘይከደሉ መንገዲ ኣሎ። ፍቕሪ ሓደ ምስ ሓንቲ እዩ። ፍትወት ክንብል ከለና ግን ንብዙሓት ሰባት ትፈቱ ኢኻ። ግን ብሉጽነት ዘለዎ ከዓኒ ፍቕሪ ናቱ ኣሎ። ዓቐን ንስ ይፈላለየ ማለት እየ። ኣብዚ ኣነ ፍልይ ኣለዎ። እቲ ንኣምላኽ ተትረኽብዮ ሃንደበት ወይ ሕጂ ተትረኽብዮ ሲ እንታይ ምበልክዮ? ኣነ ከመስግኖ ምደለኹ። ምኽንያቱ ፍጹም ፍቕሪ ኣፍቂርና ንዓና ደሙ ኣፍሲሱ ኣብ መስቀል ስለ ዝተሰቐለልና መመስገንክዎ ነይረ። ካልእ ግዜ ሕቶታትና ኩሉ ግዜ ኣብ ዝሓተትናሉ ሰዓት ስለ ዝምልሰልና፣ ሕጂ ምስጋና ጥራሕ እዩ ምሃለወና በቃ። Thank you። ሳልሰይቲ ዓይኒ እንተትወሃበኪ ሲ ኣበይ ምተጠቀምክላ፣ ኣበይ ምገበርክያ? ሳልሰይቲ ዓይኒ ደኣ ብቕድመይ ክልተ ዓይኒ ኣለዋኒ። ብድሕረይ፣ በዚኣ ድሕረይ ምገበርክዋ ነይረ። ንምንታይ? ንምንታይ ዶ? ብቕድመይ ዘሎ ይርኢ ኣለኹ፣ ብድሕረይ ዝመጸኒ ነገር ከኣ ንሳ ትርእየለይ ማለት እዩ። ትሕብረኒ። በቃ። ጽቡቕ፣ ሕራይ። ሕራይ፣ ሱር ትርብዒት ናይ 100 ክንደይ እዩ? ሱር ትርብዒት ናይ 100? 10። ካብ ደረፍቲ ንመን ትፈትው? ኣነ ንክስቶ። መርሃዊ ተወልደ። መርሃዊ ተወልደ። እንታይ ዝብል ደርፊ ኢኻ ትፈትዋ? እስከ ድረፈልና ንእሽተይ። ደርገፍ እናበልኩ ትብል። እስከ ድረፋ። ደርገፍ እናበልኩ ሕልመይ ንኸስምር፣ ኣጋ ዓወተይ ዘጋጠመ ሽግር፣ ከም ሰበይቲ ዓንቂፈ ባህገይ ተተኾልፈ፣ ተጸናንዐኒ እምበር ተራሕቐኒ ዶ ኢለ፣ ሓንቲ ትሕዝኒ ባህገይ ዝነበረ፣ ቁሩብ ነንጽመም፣ ቁሩብ ነንጽመም፣ ኩሉ ምስ ተሰግረ፣ ክስታይ ተመሪሩ፣ ምሒር ተደቂቐ፣ ወላ ተነባዕኹ፣ ወላ ተነባዕኹ፣ መዓስ ሓሚቐ። ንኣምላኽ ተትረኽቦ ወይ ኣምላኽ ሃንደበት ተዝረኽበካ እንታይ ምበልካዮ ነይርካ? ዋ፣ ጥዕና ሃበኒ፣ ዕድመ ከኣ ሃበኒ፣ ሰሪሐ ክበልዕ፣ ዕድመን ጥዕናን ሃበኒ ክብሎ እየ ዝኽእል። ልዕሊ እዚኣስ ክብሎ ዝኽእል ነገር የብለይን። ፍቕሪ ኸ ሓንሳብ ድዩ ዝሕዘካ ወይስ ይደጋገም እዩ ኢልካ ትሓስብ? ፍቕሪ ሓንሳብ ድዩ ዝሕዘካ ወይስ ተደጋጋሚ ግዜ እዩ ዝሕዘካ? ሓቀኛ ፍቕሪ ተኾይኑ ሓንሳብ እዩ ዝሕዘካ። ፌክ ተኾይኑ ግን ብዙሕ ግዜ ይሕዘካ። ግን ሓቀኛ ተኾይኑ በቃ ሓንሳብ ሓንቲ እያ ትሕዘካ። ካልኣይ ፍቕሪ ዝበሃልስ የለን። ያ። ሓራይ፣ ፍቕርስ ሓንሳብ ድዩ ዝሕዘካ ዋላስ ይደጋገም እዩ ፍቕሪ? ኦይ፣ ፍቕሪ ይደጋገም እዩ። ማለት ሓንሳብ ሒዝካ እንድሕር ዘይኮይኑ ኢልካ ግዜ ክወስደልካ ይኽእል እዩ እቲ ፍቕሪ ንኽወፅእ። እቲ ፍቕሪ ድሕሪ ግዜ ምስ ወፀልካ ከዓ ከም ብሓድሽ ክተፍቅር ትኽእል ኢኻ ዝብል ርድኢት ኣለና ኣነ ከም ሮቤል ማለት እዩ። ፍቕርስ ሓንሳብ ዘይኮነስ ይደጋገም እዩ። ኦ፣ ደጋገም እዩ ፍቕሪ። ካብ እንስሳታት፣ እንስሳ ዘገዳም ክኾኑ ይኽእሉ እዮም፣ እንስሳ ዘቤት ይኹኑ፣ ካብ እንስሳ ዘበለ ትፈትዎ ዓይነት እንስሳ ምስ ነብስኻ ኸ እንታይ ምትእስሳር ስለ ዘለዎ ኢኻ ትፈትዎ? ወይስ ዘመሳስለኩም ንዓኻን ነቲ እንስሳንሲ እንታይ እዩ? መጀመርታ ትፈትዎ? ፈረስ። ፈረስ። ሓራይ፣ ብኸመይ ትፈትዎ ንፈረስ? ወይ ከዓ ምስ ነብስኻ ወይ ከዓ ምሳኻሲ እንታይ ምትእስሳር ስለ ዘለኩም እዩ? ያው ጻዕረኛ ስለ ዝኾነ ኣነ እውን ጻዕረኛ እየ። ጻዕረኛ ምስ ካብ እንስሳታት ትፈትዎ ዓይነት እንስሳ እንታይ ኣሎ? ኣነ ዝፈትዎ እኳ ድሙ እዩ። ድሙ። ኦኬ። ሕጂ ምስ ድሙ እንታይ ምትእስሳር ኣለኩም? ማለት ናትካ ባህርን ናቱን ንሓደ ነገር ክትፈትዎ ከለኻሲ ምስ ናትካ ባህሪ ምትእስሳር ምስ ዘለዎ ትፈትዎ ኢኻ። ንኣብነት ንሓደ ሰብ ዓርክኻ ንበሎ፣ ንዓርክኻሲ በቲ ናቱ ባህርታት ኢኻ ትፈትዎ። ምስ ድሙ ኸ እንታይ ምትእስሳር ስለ ዘለኩም ኢኻ ንድሙ ትፈትዎ? ኦ፣ ማለት ሓቅኻ ኢኻ፣ ድሙ ምትእስሳር ኣለካ፣ ንሓደ ነገር እኮ ምትእስሳር ኣለካ ኣይኮንካን ትፈትዎ። ምሽ ኣሎ ብባህሪኻ ደስ ዝብለካ ነገር ኣሎ። ብባህሪ ካብ እንስሳታት ደስ ዝብለኒ ኸ ድሙ እዩ ማለት እዩ። ድሙ ሕጂ ተጻዋቲ ክኸውን ይኽእል እዩ፣ ንስኻ ኸኣ ተጻዋቲ ክትከውን ትኽእል ኢኻ። እወ፣ ንሱ ሓቅኻ እንዲኻ። ማለት ኣነ ጸወታ ማራ እየ ዝፈቱ። ማለት ሲ ድሙ ግን ከምኡ። ሕራይ፣ ሓፈሻዊ ኣወዳትን ኣዋልድን፣ ኣወዳት ኣብ ልዕሊ ኣዋልድ፣ ኣዋልድ ከኣ ኣብ ልዕሊ ኣወዳት ዝገብርዎ ናይ ምዝዋር ባህሪ ካብ ምንታይ ይመጽእ ኢልኪ ትሓስቢ? ማለት ምጥልላም ማለት እዩ። ምጥልላም ደኣ እሞ ዘሎ እዩ እንድዒ። ካብ ዘይምስማዕ እምበር ምጥልላም ደኣ ከምታይ ምኽብለ? ካብ ዘይምስማዕ። እንታይ ኮይኖም እዮም ዘይሰማምዑ? እዋ፣ እዚ ደኣ እሞ ባህሪ እንዲ ክልተ ኣሕዋት ኮይና ከማን ኣብ ሓደ ገዛ ንበኣስ ንብልሲ ግድን ኢኻ ዘይክትሰማማዕ። ካብ ክልተ ኣዴታት ዝወጻኻ ሰባት ግድን እዩ ምብኣስ ዘሎ። እዎ። ዘይምስማዕ ክብሎ ዝኽእል። ምፍልላይ ናይ ክልተ ሰባት የለን። ንሓደ ወዲ ወይ ከዓ ንሓደ ኣዝዩ ደስ ዘብል ወዲ ትብልዮ ብኸመይ ትገልጽዮ? ወይ እንታይ ረቋሒታት ስለ ዘለዎ እዩ? ወይ እቲ ስኺ ደስ ዝብለካ ዓይነት ወዲስ ከመይ ክኸውን ኣለዎ? ኣነ ደስ ዝብለኒ ከመይ ምብለካ እየ። በቃ ትሕትና ዘለዎ፣ ለባም፣ ብኣካይድኡ ገለ፣ በቃ ብስነ ስርዓቱ ገለስ ከምዚ ዓይነት ወዲ ይስሕበኒ። ደስ ይብለካ። ካብ ቁመንኡ ገለ መለ ገለ? ቁመንኡ ከዓ ነዊሕ፣ ጨጉሪ ፍሪዝ ገለ ማራ እዩ ኬፍ ዝህበኒ። በቃ ከምኡ። ኣንበሳ ንጉስ ናይ እንስሳታት ዘገዳም ወይ ከዓ ንጉስ ጫካ ኢልና ንፅውዖ እንድሕር ኮይንና፣ እቲ ዓሻ ዝበሃል እንስሳ ኸ መን እዩ? ዓሻ ዝበሃል እንስሳ? ዓሻ ዝበሃል እኳ ሰሚዐ ኣይፈልጥን እንድየ፣ ግን መን ክህቦ እየ? ዋላ ዓሻ ኮይኑ ዝስምዓኪ? ናይ ዓሻ ኮይኑ ዝስምዓኒ? እንድዒ። ኩሎም ነናቶም ብልሒ ኣለዎም ኢለ። ኩሎም ለባማት እዮም። ኩሎም በብወገኖም ለባማት እዮም። ካብ እንስሳታት ትፈትዎ እንታይ እዩ? ዘራፍ። ስለምንታይ ዘራፍ ትፈቱ? ክሳዱ ስለ ነዊሕ ዶ ኸደ? ትፈትዎ ዓይነት እንስሳ መን እዩ? ምስኡ ኸ ዘመሳስል ባህሪ እንታይ ኣለካ ንዓኻ? ዝፈትዎ ዓይነት እንስሳ እሞ ንህቢ እዩ። ብጣዕሚ እየ ዝፈትዎ ኸኣ ንህቢ። ሕራይ፣ ስለምንታይ ትፈትዎ? ወይ ምስ ናትካ ምትእስሳር ኣለዎ ድዩ ምስ ባህርኻ? እወ፣ ጻዕራም ስለ ዝኾነ፣ ዳሕራይ ከኣ ፈውሲ ዘለዎ፣ ማለት ንጥዕናና ኣዝዩ ኣገዳሲ ዝኾነ ምህርቲ ስለ ዝበናስ ንህቢ ብጣዕሚ እየ ዘፍቅሮ። ሳልሰይቲ ዓይኒ ክንበካ ወይ ተትህልወካ ስኒ ኣበየነይቲ ክፋል ኣካላትካ ክትኮነልካ ምደለኻ እታ ሳልሰይቲ ዓይኒ? ስለምንታይ? ሳልሰይቲ ዓይኒ ብድሕሪተይ። ኣበየናይ ከባቢ? ብድሕሪት ርእሰይ ማለት እዩ፣ ኣብዚኣ። ስለምንታይ? ምኽንያቱ ሲ ብድሕሪ ዘሎ ነገራት ሲ ክሳይ ትገብሮ ማለት እዩ። ካብ ተጠዊኻ ክሳድካ ገለ ጠዋውስ ጌርካ ትሪኦ። እስኻ ትፈትዎ ዓይነት እንስሳ መን እዩ? ምስኡ ዘለካ ናይ ባህሪ ምስስል ከ ከመይ እዩ? ምስኡ ዘመሳስለኩም ባህርስ ኣሎ ዶ? ኦኬ። ኣነ ዝፈትዎ እንስሳ ያው ኣንበሳ እዩ። ኣንበሳ ኩሉ ግዜ ኣንበሳ ምዃንካ ኩሉ ሰብ ዝፈትዎ እዩ። ብሉጽ ኮይንካ ምውጻእ ማለት እዩ። ኣነ ካብ ብሉጽ ክኸውን ስለ ዝደሊ እየ። ኣንበሳ ከዓ ብሉጽ ናይ እንስሳታት ስለ ዝኾነ እዩ። ብኸምኡ ኣንበሳ ኢለካ። ዘመሳስል ባህሪ ኸ ምስ ኣንበሳ ኣለኒ ትብሎስ፣ እዚስ የመሳስለና እዩ ትብሎ ባህሪ ምስ ኣንበሳ እንታይ እዩ? እዎ፣ ኣንበሳ ክስታይ እዩ። ከምዚ ቀልጢፉ ክስታይ ኣይገብርን እዩ። ድሕር ኣብ ባእሲ ኣቱን እዩ። ድሕር ኣትዩ ግን ኣንበሳ እዩ፣ ናይ መወዳእታ እዩ ምሾ። ኣነ ከዓ ዝሑል ሰብ እየ። እንድሕር ሓሪቐ፣ እንድሕር ተበሳጭየ ከዓ በቃ መትሓዚ የብለይን ማለት እዩ። ኣኺልዎ እዩ ሰብ። ኣዋልድሲ ወይ ኣወዳት ብዝኾነ ይኹን ኣብ ሓዳርስ ይፈላለዩ ወይ ከዓ ይጠላለሙ ዋላ ኣብ ፍቕሪ ማለት እዩ። እዚ ጠንቅሲ እንታይ እዩ ኢልካ ትሓስብ? እንታይ እዩ ጠንቂ? እዚ ወይ ንእስነት ክኸውን ይኽእል እዩ ቀዳመይቲ። ካልኣይቲ ከዓ ዘይምርኣይ። በቃ ምሽ። ቅድሚ ሓዳር ምእታውካስ ነገራት እንድሕር ርኢኻ ንእሽተይ ክትብል ትኽእል ኢኻ። ማለት ደይምርኣይን ንእስነት እዩ በቃ ንብሎ። ሳልሰይቲ ዓይኒ እንተተዋህበካስ ኣበይ መቐመጥካያ? ኣበይ ምገበርካያ? እዋ፣ ማለት ሲ ሳልሰይቲ ዓይኒ ንኽርእየላ ብድሕሪ ምገበርኳ ነይረ። ኩሉ ግዜ ኖ፣ ብርእሰይ ኮይኑ ሲ በዚ ብድሕሪ ምገበርኳ ነይረ። ማለት ሲ ብቕድመይ ጥራይ ክኸይድ ከለኹ ብድሕሪ ድመጻኒ እውን ግልጽ ከይበልኩ መማዕደኾ ነይረ እየ ዝሓስብ። እዎ፣ ከምኡ ክብሉ ይኽእል እዮም። ማለት ከምዚ ምሻዶ ንገጽካ ንኽትሪኣ ዓይንኻ ከምዚ ከምኡ ዓይነት ምስሊ ክህሉ ክኸውን ይኽእል እዩ። ኣነ ግን ብድሕሪ ይመልኩ ነይረ። ኣስ ንቕድመይ ጥራይ ክርእሲ ክሳደይ እውን ካብ ቅኒን ምባል ትድሕን እዩ። ሓደ ቆልዓስ ኩዕሾ ይቐልዓ። 4 ሜትሮ ይቐልዓ እሞ 4 ሜትሮ ትምለሶ። ከመይ ኢሉ ይኸውን እዚ? ኣብ መንደቕ ሃርማ ነይሩ ኸውን። ሃሪሙ መንደቕ ናብኡ ትምለሶ ነይራ ከይትኸውን። ኣወዳት ይኹኑ ኣዋልድ፣ ኣወዳት ኣብ ልዕሊ ኣዋልድ፣ ኣዋልድ ከዓ ኣብ ልዕሊ ኣወዳት ዝገብርዎ ናይ ምጥልላም ወይ ከዓ ናይ ምዝዋር ባህሪ ካብ ምንታይ ዝመፀ ኢልክ ትሓስቢ? እንታይ ኮይኖም እዮም ዝጠላለሙ? እዋይ፣ ኣነ እንታይ ምብልኮ መሲልካ? ዓይኒ ምግፋሕ። ያ። ምኽንያቱ፣ ሕጂ ሓደ ወዲ ንሓንቲ ጓል ክቐርባ ከሎ ወይ ብዝኾነ ነገር፣ ብዝኾነ ዕላማ ማለት ከምዚ ምሻሎ ዝኾነ ነገር ክህልዋ ይኽእል። ሕጂ ንኣብነት፣ ፕሮሰስ ክህልዋ ይኽእል፣ ካናዳ ገለ ፈትይዋ ገለ ዘይኮነ ብዝኾነ ንኸምኡ ኢሉ ይኣትዋ። ኣብ መንጎኡ ዝኾነ ነገር ምስ ዘጋጥም ምሻሎ፣ ንሱ ካልእ ዓይነት ሲስተም ምስ ዝረክብ ነቲ ኣጓል ገድፋ። ምኽንያቱ ፍቕሪ ስለ ዘየለ እዩ። እቲ ኣጓል ከዓ ልክዕ ከምኡ። ኣካልራ ኣብ ጓል ከዓ በቃ እቲ ወዲ ስቕ ኢሉ ከም ገለ ዓይነት ተኾይኑ ምሻሎ ብፍላይ ኣብ ፍቕሪ ገለ ተሊኻሲ፣ ከምዚ ምሻሎ ናይ ፍቕሪ ዋላ ሓንቲ ነገር ዘይፈልጥ እንተኾይኑ ሲ የስልችወካ ምሻሎ በቃ ከምዚ ክትገድፎ ትኽእል እያ ማለት። ከምዚ ክትገድፎ ትኽእል። ሕራይ ሓደ ወዲ ተባዕታይ ወይ ከዓ ናይ ወዲ ተባዕታይ ባህሪ ደስ ዝብለኪ ከመይ ከመይ ክኸውን ትደሊ ወይ ከመይ ዓይነት ወዲ እዩ? ሓፈሻዊ ከመይ ዓይነት ወዲ እዩ በቃ ብሉጽ መንእሰይ ወይ ከዓ ብቑዕ ክትብልዮ ትኽእሊ? እንታይ እንታይ ዓይነት ባህሪ ዘማልእ ክኸውን ኣለዎ ኢልካ ትሓስቢ? እዋ፣ ማለተይ፣ ካብ ባህርያት፣ ስማርት ክኸውን ደስ ይብለኒ። ብጣዕሚ ስማርት ኮይኑ ነቲ ዝመጾ ኣብ ህይወት ሽግር ድዩ ወላ ንኹሉ ስኒ ከምዚ በቲ ናቱ ስማርትነስ ሶልቭ ገብሮ ከሎ ወይ ከዓ ናቱ ክሬቲቪቲ ተጠቂሙ ክብል ከሎ ብጣዕሚ ስሕበኒ ባህሪ እዩ። ካልኣይ ኮንፊደንስ ክህልዎ በቲ ዘለዎ ንነብሱ ክቕበሎ ከሎ፣ እሳ ካልኣይቲ ኣላ። ዳሕር ከዓ በቃ ነብሱ ዝፈቱ ማለት እዩ። ነብስኻ ተፈቲኻ ኢኻ ንኻልኦት ክትፈቱ ትኽእል ነው። ሶ ነብሱ ዝፈቱ እዚአን ሰለስተ ባህሪ ደስ ይብላኒ። ሃንደበት እንዳኸድካ ከለኻ ንኣምላኽ ተትረኽቦ እንታይ ምበልካዮ? ኣነ ኣምላኽ ከመይ ውዒልካ ብዝበልክዎ። ፍቕርን ፍትወትን እንታይ ፍልልይ ኣለዎ? ፍቕርን ፍትወትን ደኣ ማለት፣ ፍቕሪ ማለት ኣብ መንጎ ወድን ጓልን ወይ ከዓ ክልተ መጻምዲ ዝካየድ ናይ ክስታይ መስርሕ ማለት ክብሎ ክእል። ናይ ፍትወት ግን ንሓደ ሰብ ከም መሓዛኻ ወይ ከዓ ኣብ ሓደ ቦታ ትረኽቦ ሰብ እሞ እፈትዎ እየ ኢልካ ክስታይ ትገብሮ ብኸምኡ ክፈላለዮ ይኽእል እምበር ካልእ ሓንቲ የብላን። ኦኬ። ንሓንቲ ጓል ብልጽቲ ዘብላ ወይ ከዓ ንስኻ ሓንቲ ጓል ብልጽቲ ጓል ክትበሃል ትከኣልሲ ከምዚ ከምዝን ባህሪ ክህልዋ ኣለዎ ወይ ኣነ ዝፈትዋ ጓል ከምዚኣ ክትብላ ትኽእልሲ ከመይ ክትከውን ኣለዋ? ማለት ኣነ ሰብ ናቱ ኣተሓሳስባን እዩ ዘሎ ወይ ናቱ ምርጫታት እዩ ዘሎ፣ ሓቀይ እንዴ? ጓል ኣነ ብልጽቲ እያ ክብላ እንተኾይነ ሓደ ቁም ነገራ ካብ ውሽጣ ሓደ ክብሪ ሰብ ክህሉ ኣለዎ። ብሉጽነት እንተኾይኑ ክብሪ ክህሉ ኣለዎ። ማለት ሓደ ነገር ክብሪ እንድሕር ሃልዩ ከቢሩ ዘኽብረካ። ልቦና ዘለዋ ጓል እንተኾይና እውን ከምኡ ዓይነት ማለት እዩ። ኣነ ኣብዚ መግለጺ ዘለኒ ኣብ ደጋዊ ትርኢታት ዘይኮነ ደስ ዝብለኒስ ኣብ ውሽጣዊ ናይ ደስ ዝብለኒ ብናተይ ክገልጾ እንከለኹ ማለት እዩ። ሱር ትርብዒት ናይ 100 ክንደይ እዩ? ሱር ትርብዒት ናይ 100 25 ይመስለኒ። 25? ሹር ድዩ? እዋ ይግምት። ሹር እሞ ኣይኮንኩን። ሓደ ቆልዓ ንሓንቲ ኩዕሾ 4 ሜትሮ ይቐልዓ፣ 4 ሜትሮ ከዓ ትምለሶ። ካብ ምንታይ ብኸመይ ከምዚ ክኸውን ይኽእል? እዚኣስ ኣይምልሳን እየ። እዚኣስ እንድዒ። እንድዒ። ዋ። ምኽንያቱ ሓደ ቆልዓስ 4 ሜትሮ ምስ ዝሃርማ። 4 ሜትሮ ይቐልዓ እሞ 4 ሜትሮ ከዓ ትምለሶ። ንኣብነት ሕጂ ናብዚኣ መንደቕ እዚኣ ተሃሪምካያስ ኣብኣ ተላጊዓስ ናባኻ ትመጸካ። ኣብ ኩርናዕ ማለት እዩ። መንደቕ ማለት እዩ። ኣብ መንደቕ። ያ፣ ኣነ ከምኣ ይብል። ክልተ ዓይኒ ኣለካ ምሽ ዶ? ሳልሰይቲ ዓይኒ ተትወሃበካ ኣበይ ምቐመጥካያ? በየን ጌርካ ምረኣኻ? ዋ፣ ሳልሰይቲ ዓይኒ ዘይብኒ ደኣ እሞ ደሃበካ ኣሜን ኢልካ ምቕባል እዩ እምበር እንታይ ክብሎ ደኣ እሞ ኣነ። ሓራይ፣ ኣበይ ምገበርካያ? ኣበይ ጌርካ? ኣብ ኢድካ ዶ ምገበርካያ? ብድሕሪትካ ዶ ምገበርካያ? በዚ ኣበይ መቐመጥካያ ነይርካ? ኣብቲ ባዕሉ ዝገበረለይ ኣብኡ ምስ ገበርክዋ። ኖ፣ ኖ፣ ተዋሂባትካ እኮ ሕጂ ናብ ኢድካ ሂብናካ ኣለና። እዋ። ሽሮ ወይ ኣብ ገዛ ወይ ከዓ ሒዘያ ትዘወር። ሕራይ፣ ሕራይ ሰሌ፣ ሱር ትርብዒት ናይ 100 ክንደይ እዩ? ናይ 100 ደኣ 10። ካብ እንስሳ ዘገዳም ትፈትዎ እንስሳ መን እዩ? ምስኡ ዘለካ ናይ ባህሪ ተመሳሳልነት ከ እንታይ እዩ? ምስኡ ዘመሳስለካ ባህሪ ከ እንታይ እዩ? ኣንበሳ እየ ዝብል ኣነ። ኦኬ። ብኸመይ? እንታይ ዘመሳስለኩም ባህሪ እንታይ ኣሎ? በቃ ነብሰይ ኣንበሳ ኢለ ስለ ዝሓስባሲ፣ ጅግና ኢለ ስለ ዝሓስባሲ ኣንበሳ እየ ዝብል። ካልእ ባህሪ ናይ ኣንበሳ ምሳይ ይመሳሰል እዩ? በቲ ድምፁ ምሻለካ ጸጥ እዩ ዘብለካ ኩሉ ነገሩ። ሓደ ቆልዓ ንሓንቲ ኩዕሾ ሲ 4 ሜትሮ ይቐልዓ፣ ሽዑ 4 ሜትሮ ከዓ ትምለሶ። እዚስ ከመይ ኢሉ ክኸውን ይኽእል? ኣብ መንደቕ ሃርም ነይሩ ይከውን። ኣዎ፣ ክኸውን ይኽእል እዩ። ቴንክ ዩ። የኽለና። ኣብ ፍቕሪ ሲ ክንደይ ግዜ ምውዳቕ ምትሳእ የድሊ ኢልኪ ትሓስቢ? ማለት ክሳብ ክንደይ ይኣኽለካ ኢልኪ ትሓስቢ? ዋ፣ ክሳብ መወዳእታ ህይወትካ ትወድቕ ትትስእ ምስ ሓደ ሰብ ተኾይኑ ማለት እዩ። ማለት ክልተ ፍቑራት ድሕር ኣለውስ ሓደ ክጋገ፣ ሓደ ክቕረም፣ ሓደ ክጋገ፣ ሓደ ክቕረምስ ዘሎ እዩ። 1000 ግዜ ወዲቕካ 1000 ግዜ ትስእ ማለት እዩ። ሕጂ ከምዚ ሓደ ኣፍቂርካሲ ዘይኮነልካ ትኸውን። ከምኡ እየ ዝብለክ ዘለኹ። እዚኣ ሓንቲ ውዳቕ እያ። ኣነ ከም ነብሰይ ተኾይኑ ሓንቲ ግዜ ተወዲቐ ኣይምተሳእኹን። ብናተይ ተኾይኑ፣ ብናተይ ኣረኣእያ ሓደ ግዜ ተወዲቐስ ኣይምተሳእኹን በሃሊ። ኣይምተሳእኹን? እወ። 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 ኣብ ዓለም ንቀይሕ ባሕሪ ሓዊስካ ክንደይ ውቅያኖሳት ኣለዉ? ዋ፣ እንድዒ። ዋ፣ ኣብ ዓለም ደኣ እሞ እንታይ ክብሎም እየ? ዋ፣ ኣሽሓት እንድዒ። ኣብ ኣፍሪቃ ዝዓበየት ሃገር መን እያ? ዋ፣ እንድዒ፣ ዋ፣ እንድዒ። እሺ። ኣብ ግዜ ቆጸራ፣ ንኣብነት ሓደ ወዲ ቆጺርኪ ኣለኺ፣ ኣብቲ ግዜ ቆጸራ ካብቲ ወዲ ክትረኽብዮ ወይ ከዓ እቲ ደስ ዝብለኪ ነገር እንታይ እዩ? ኣብቲ ሽዑ ናይ ቆጸራ መዓልቲ ሲ እንታይ እዩ ደስ ዝብለኪ? ማለት ዝኾነ ወዲ ማለት ድዩ ዋላ? ኖ፣ እቲ ማለት፣ እቲ ዝቆጸርክዮ ወዲ ሲ ብፍቕሪ ትጥምትዮ ወይ ከዓ ዝጥምተኪ ወይ ንሱ ዘፍቅረኪ ክኸውን ይኽእል እዩ ወይ እስኹም ትፋቐሩ ብሓጺሩ ወይ ከምዚ ብውሽጥኹም ትደላለዩ ገለ። መጀመርያ ነገር፣ ምሻሎ፣ ክሪኦ ደስ ዝብለኒ። ብድሕሪኡ ከዓ በቃ ዕላሉ ገለ ምሻሎ ደስ ስለ ዝብለንስ ክረኽቦ ደሊ። ሕራይ፣ ጉርማጽ እንታይ ማለት እዩ? እዚኣ እኳ ቅድሚ ሕጂ እውን ክንደይ ተኻቲዐላ ነይረ። ጉርማጽ ንዓይ እኮ መጀመርያ ከምዚ ሕጽር ኢሉ ድልድል ኢሉ ገለ ከምኡ ኮይኑ እዩ ዝስማዓኒ ነይሩ። ግን ጉርማጽ በቃ እንድዒ ከምዚ ሕጂ እውን ከምኡ ኮይና እያ ትርዳኒ። ሕጽር ኢሉ ድልድል ዝበለ ነገር ምሽ ኣሎ? ጉርማጽ እወ፣ ከምዚ ኩርምም ኢሉስ ርጉድጉድ ገለ ዝበለ ከምኡ። ባጽዕ። ባጽዕ ክበሃል ሰሚዕካ ትፈልጥ? ርእየ እኳ ኣይፈልጥን እየ፣ ግን ሽማስ እፈልጣ እየ። ርኢኻያ ኣይትፈልጥን ኢኻ? እወ፣ ሽማ ግን እፈልጣ እየ። ሕራይ። ባጽዕ ኣበይ ትርከብ? እስቲ ውዴታ ይገድ። ክደግመካ ባጽዕሲ ኣብ ኢትዮጵያ ድያ ትርከብ? ኣብ ሱዳን ድያ ትርከብ? ኣብ ኤርትራ ድያ ትርከብ? ዋላ ኣብ ኬንያ ድያ ትርከብ? ዋላስ ኣብ ኤርትራ። ኤርትራ ባሕሪ ኣለዋ ዶ? መሊኡ። መሊኡ። እንታይ ይበሃል? እቲ ሓደ ባጽዕ፣ እቲ ሓደ ቀይሕ ባሕሪ፣ እቲ ሓንቲ ኸን ደቡባዊ ቀይሕ ባሕሪ። ሓደ ቆልዓ ንሓንቲ ኩዕሾ 4 ሜትሮ ይቐልዓ እሞ 4 ሜትሮ ከኣ ትምለሶ። እዚ ከመይ ኢሉ ይኸውን? 4 ሜትሮ ከይዳ 4 ሜትሮ ክትምለስ ደኣ ወይ መንደቕ ወይ ኣብ ዝኾነ ነገር ተጋጭያ ክትምለሶ ኣለዋ። ልክዕ ኣብቲ መስመራ በጺሓ ክትምለስ ተኾይና ደኣ። ሓንቲ ጤል ኣላ ንበላ። ብ5 ሜትሮ ዝንውሓቱ ገመድ ኣሲርካያ ምስ ከድካ፣ ደጊምካ ምስ ተመለስካ ከዓኒ 10 ሜትሮ ከይዳ ትጸንሓካ። ምስ ከመይ ክኸውን ይኽእል? ብኸመይ ኮይኑ? ብ5 ሜትሮ ገመድ ኣሲርካያስ ምስ ተመለስካ 10 ሜትሮ ከይዳ ትጸንሕ? ዋ፣ ተፈቲሓ ኣላ ማለት እዩ። እንታይ ደኣ ካብቲ ገመድ ተፋቲሓ፣ ተፈቲሓ ኣላ ማለት እዩ እምበር። እዋ፣ 10 ሜትሮ፣ 5 ሜትሮ ኣሲርካያ። 5 ሜትሮ ተኣሲርካያ ደኣ እሞ ምስ ተመለስካስ ተኣሲራ ትጸንሓካ ማለት ድዩ? 10 ሜትሮ ኮይኑ ትጸንሕ? 10 ሜትሮ ከይዳ ትጸንሓካ። ከይዳ ጸኒሓ እሞ ተፈቲሑ ኣሎ እቲ ገመድ። ኣብ ህይወትኪ ዘይጠዓምኪ ነገር ወይ ከዓ ክትፍትንዮ ትደሊ ነገር እንተሎ እንታይ ኣሎ? በቃ እዚኣስ ክፍትና ይደሊ እየ፣ በቃ ክኸውን ይደሊ እየ ትብል። እዋ፣ ዘይፈተንክዎ ኢኻ። ፕረዚደንት ክኸውን ምፈተንኩ። ፕረዚደንት ክትኮኒ? እዋ፣ ፍትን። እንታይ ጸገም ኣሎ? ይፍትን፣ እንታይ ጸገም ኣሎ? ደስ ኢላትኪ? እዋ፣ በቃ ምፈተንኩ። ትፈትውዮ እንስሳ ኣብ ዓለም? እንስሳ ዘገዳም ክኸውን ይኽእል እዩ፣ እንስሳ ዘቤት ክኸውን ይኽእል እዩ። ትፈትውዮ እንታይ እዩ? ዝፈትዎ እንስሳ ኣንበሳ፣ ላዮን። ስለምንታይ ኣንበሳ ትፈትዊ? ወይ ከዓ ምስ ናትኪ ባህሪ ምትእስሳር ኣለዎ ዶ? ብኸመይ ኢኺ ኣንበሳ ትፈትውዮ? ምስ ነብስኺሲ ወይ ምስ ባህርኽስ ምትእስሳር ኣለዎ ዶ? እዋይ፣ ምትእስሳር እኮ የብሉን፣ ግን ደስ ይብለኒ። ምኽንያቱ ካብ ኩሎም እንስሳታት ሕይል ዝበለ ስለ ዝኾነ። ስለዚ ንስኺ ተባዕ ሓያል ኢኺ። ኣነ ኸኣ እየ። ሕራይ፣ ንሓንቲ ጤል ብ5 ሜትሮ ገመድ ኣሲርናያ ኣለና ንበል። ተመሊስና ምስ መጻና ግን 10 ሜትሮ ከይዳ ጸኒሓትና። እዚስ ከመይ ኢሉ ይኸውን? 10 ሜትሮ ከይዳ ጸኒሓ? እሞ በጢሳቶ ከይዳ ኣላ። ፈቲሓቶ ከይዳ ኣላ። ከይዳ ድያ ወላስ ኣላ ስቲል ኣብቲ ገመድ? ኣላ? 10 ሜትሮ ግን ከይዳ ጸኒሓትና። በቃ እሞ ተፈቲሓ ወይ ከዓ በጢሳቶስ ከይዳ ኣላ፣ ተንቀሳቒሳ ኣላ ይብል። ኣረ ህያብ፣ ምስ ዓበኻ ንወለድኻ እንታይ ክትገብረሎም ትደሊ? ኣነ ዝገብረሎም ከ፣ ዝገብረሎም ንወለድኻ ኣይትፈትዎም እንዲኻ? ይፈትዎም። ኣነ ኣብ ገዛ ኮፍ ከብሎም እደሊ። ኣብ ገዛ ኮፍ ክተብሎም ትደሊ። ኦኬ፣ ካብ ቋንቋ ዓረብ ከ? ካብ ቋንቋ ዓረብ ኣርባዕተ ክትጠቕሰለይ ትኽእል ዶ? ቋንቋ ዓረብ? ኣርባዕተ ቃላት። ፊደላት ወይስ ጸውዒት? ቃላት፣ ቃላት። ቃላት ደኣ ሰባሕ ኣልኬር፣ ሰባሕ ኣልኑር፣ ሓቢቢ። በቃ እዚአን እየ ዝፈልጥ። ሕራይ፣ ንኣምላኽ ተትረኽቦሲ እንታይ ምበልካዮ እስኪ? እምባእ፣ ንኣምላኽ ተዝረኽቦ እንታይ እሞ? ወይ ተደልዮ ነገርስ እንታይ ኢልካ ምሓተትካዮ? ኩሉ እቲ ዝገበርኮ ጌጋታተይ ገለ መለ እሱ በቃ ሶሪ ምበልክዎ። ኣብ ዓለም ማለት እዩ ቀይሕ ባሕሪ ሓዊስካ ክንደይ ውቅያኖስ ኣሎ? ዋ ከይትስእሎ ዝሞ ይፈልጦ ድዩ? ኣይፈልጦን።